نلوم خا صحابي ፍጻሜታት ዘለዋን መስሓቕን ዝኾነት ፊልም ዳርክ ናይት ትበሃል ሒዝና ልኩም መፂና ኣለና ክሳዕ መወዳእታ ንከታተል። ጀማል ወከር ኣብ ሜዲቫል ወርልድ ዝበሃል መዘናግዒ ማእከል ከም ቀዋሚ ሰራሕተኛ ተቆፂሩ ዝሰርሕ ወዲ እዩ። ወናኒት እቲ መዘናግዒ ማእከል ብገንዘብ ትሳቐር ስለዘላ ብዛዕባ መጻኢ ትካላ ትሻቐል። ብተወሳኺ ኣብ ጎኖም ካስል ወርልድ ዝበሃል ተወዳደሪ ልክዕ ከም ናቶም መዘናግዒ ማእከል ይኽፈት ስለዘሎ ሓድሽ ሓሳብ እንተዘየምፂኦም መዘናግዒ ትካሎም ሜዲቫል ወርልድ መኽሳራ ናይ ግድን ክኸውን እዩ። ሓደ ቀትሪ ጀማል ነቲ ኣብ ዙርያ እቲ መናፈሻ ዝነበረ ጎዳጉዲ ከፅርዮ ዕማም ተዋህቦ። ኣብኡ ከሎ ኣብ ማይ ሓደ መዳልያ ይዕዘብ። እዚ መዳልያ ብዙሕ ገንዘብ ዝዋግኡ ይመስል። ጀማል ከውፅኦ እናፈተነ ከሎ ናብ ቀላይ ይወድቕ። ወላ እኳ ብዙሕ ዓሚቑ እንተዘይነበረ ናብቲ ማይ ተሳሒቡ ይጥሕል። አንደበት ካብ ማይ ምስ ወፀ ድሕሪ ደጊም ኣብቲ መናፈሻ ከምዘየለ ይዕዘብ። ካብኡ ምስ ረኣየ ከዓ እዚ ኣብ ጥቓ መናፈሻኦም እትርከብ ሓዳሽ መወዳድርቶም ዝኾነት ካስል ወርልድ ክኸውን ኣለዎ ኢሉ ይሓስብ። ጀማል ዘይተረድኦ ነገር እንተሃልዩ ግን ናብ ሕሉፍ ናብ 1300ታት ዓመተ ምህረት ቅድሚ ልደቶ ክርስቶስ ናብ ዓዲ እንግሊዝ ከም ዝተመልሰ እዩ። እቲ ቀዳማይ ዝረኸቦ ሰብ ኖልቲ ዝበሃል ሰኽራም እኳ እንተኾነ ጥንታዊ ክዳን ከም ዝለበሰ ብንጹር ይርአ። ጀማል እቲ ሰብኣይ ሸለል ብምባል ናይ ካስል ወርልድ ሰራሕተኛታት ኣከዳድና እዩ ጥራሕ ኢሉ ይሓስብ። ናብታ ከተማ ገጹ መንገዲ ብምግባር ድማ ሓደ ዓብይ ግምቢ ይረክብ። እዚ ንዕኡ ቀንዲ መስሕብ ናይ ካስል ወርልድ ኮይኑ ይረኽቦ። ናብ ውሽጡ ከኣቱ ይፍትን ግን ሓለውቲ ደው የብልዎ። ካበይ ከም ዝመፀ ይሓትዎ። ንሱ ድማ ኖርማንዲ ኢሉ ይምልሰሎም። ኖርማንዲ ማለቱ ናይ ገዛውቱ ናይ ጎደና ሽም እዩ። እቶም ሓለውቲ ግን ኖርማንዲ ናይ ፈረንሳ ከተማ ምዃና ስለ ዝፈልጡ ፍልይ ዝበለ ኣከዳድንኡ ርእዮም ዝመፅእ ሰሙን ክመፅእ ትፅቢት ተገይሩሉ ዝፀንሐ ፈረንሳዊ መልእኽተኛ ምዃኑ ገሚቶም። ጀማል ድማ ምስ ሓደ ዕሙር ዕዳጋ ይላለ። ኩሉ ሰብ ናይ 1300ታት ክዳውንቲ ተኸዲኑ ይርከብ። ጀማል ብልክዕነት ናይቲ መናፈሻ ተመሲጡሎ። ክሳብ ሕጂ ብግዜ ከም ዝተጓዓዘ እውን ኣይፈልጥን። ሃንደበት ዓይንቲ ጀማል ናብ ሓንቲ ምልክዕቲ ጎርዞ ቪክቶርያ ትበሃል ዓሊበን። ጀማል ክዛረባ ኢሉ ናብኣ ይቐርብ። ማዕረ ክንደይ ጽብቕቲ ምዃና እንዳዕለላ ከዓ ኣብ መንጎ ዘይተጸበዮ ብሓደ ጨካን ኣዛዚ ጀነራል ፐርሲቨል ዝበሃል ይኹለፍ። ፐርሲቨል ንጉሳዊ ሓላዊ ስለ ዝኾነ ጥራይ ንኹለን ኣብታ ከተማ ዘለዋ ደቂ ኣንስትዮ ዝውንን ኮይኑ እዩ ዝስምዖ። ካብዚ ብምብጋስ ንቪክቶርያ ብሕማቕ ምስተንከፋ ናይ መናፈሻ ካስል ወርልድ ተዋስኦ ዝሰርሑ ዘለዉ ኮይኑ ጥራሕ ዝተሰምዖ ጀማል ነቲ ኣዛዚ ደው ኣበሎን ብዛዕባ እቲ ተግባር እውን ናብ ኣካየዲ ስራሕ ወይ ማናጀር ክጠርዓሉ ምዃኑ የፈራርሖ። ፐርሲቫል ግን ሴፉ ኣውፃሉ። ጀማል ከዓ ናይ ሓሶት መሲልዎ ከላግፀሉ ይርአ። በቲ ትብዓቱ እውን ንኹሉ የገርሞ። ካብኡ ዓጀብቲ እቲ ኣዛዚ መፂኦም መልእኽተኛ ናይ ፈረንሳ ምዃኑ ይነግርዎ እሞ ገዲፍዎ ይኸይድ። ካብኡ ስዒቡ ሓደ ሰብ ይረኽቦ እሞ ንጉስ ይፅበየካ ኣሎ ኢሉ ናብ ንጉስ የብፅሖ። እቲ ንጉስ ኣብ መንጎ ጓሉ ሬጂናን ልኡል ሮማንዲ ፈረንሳን መርዓ ወጢኑ እዩ ዘሎ። ንጉስ ጀማል መልእኽተኛ መሲልዎ ስለ ዘሎ እቲ ልኡል ፈረንሳ መዓስ ከም ዝመፅእ ክነግሮ ይሓቶ። ጀማል ብዛዕባ እንታይ ይሕተት ከም ዘሎ ኣደናገሮ። ስቂሉ ኣብ ኣፉ ዝመፁ ዕለትን መዓልትን ከዓ ይነግሮ። ንጉስ ተሓጒሱ ንተላእኺኡ ናብ መዕረፊ ክወስዶ ኣዘዞ። ድሒሩ ኣብታ መዓልቲ ቅትለት ይካየድ ስለ ዝነበረ ክዕዘብ ናብ ደገ ይኸይድ። ንሱ ተዋሳእቲ ጥራይ እዮም ኢሉ በቲ ምርኢት ይሕጎስ። እቲ ቅትለት ብፋስ ርእሲ ሰብ ብምቑራፅ ብዘይ ገለ ፀገም ይካየድ። እቲ ዝተቆርፀ ርእሲ ኮረር እንዳበለ ናብ እግሪ ጀማል ይመፅእ እሞ ጀማል ከዓ ነቲ ዝተቆርፀ ርእሲ ገበነኛ ከመይ ገይሮም ልክዕ ርእሲ ሰብ ኣምሲሎሞ እንዳበለ ተገሪሙ ኣልዓሎ። ምስ ረኣዮ ናይ ብሓቂ እንታ ኢሉ ሰንቢዱ ብዘይ ዘረባ ፌንቲ ይወድቕ። ጀማል ምስ ተበራበረ ነብሱ ኣብ ክፍሉ ምስ ቪክቶርያ ይረኽባ። እታ ኣብቲ ቀላይ ዝረኸባ መዳልያ ተኸዲንዋ ስለ ዘሎ ንቪክቶርያ ሓደ ካብቶም ህዝባ ምዃኑ ከም እትኣምን ይገብራ። ቪክቶርያ ናታ መዳልያ ካብ ክሳዳ ብምውፃእ ልክዕ ከም ናቱ ምዃና ኣርኣየቶ። እታ መዳልያ ኣርማ ናይ ኣንጻር ናይቲ ንጉስ ጨካን ፍርዲ ዝቃለሱ
ዕጡቃትያ ንጉስ ነታ ናይ መጀመርያ ንግስቲ ነበር ብዘይፍትሓዊ መንገዲ ስልጣና አውሪድዋ ንብዙሓት ንጹሃት ንግስነቱ ዝነቕፉ ቀቲሉን እዩ። እቶም ዕጡቃት ጉጅለ ከዓ ካብ ንግስነቱ አውሪዶም ከኣሊዎን ከምኡውን ነታ ንግስቲ ነበር ናብ ስልጣና ምምላስ እዩ ድሌቶም። ጀማል ኩሉ ድንግርግር ስለ ዝበሎ ንቪክቶሪያ ዕለት ክንደይ ምዃኑ ይሓታሞ 1328 ዓመተ ምህረት ምዃኑ ኣፍለጠቶ። ብፍርሐ ድማ ናብ ዝነበሮ ግዚኡ ክምለስ ይደሊ ግን ብኸመይ ከም ዝምለስ ይጨንቆ። ብድሕሪኡ ኣብ መንጎ ዝረብኦም ብሓደ ሓላዊ ይቋረፁሞ ንሱ ድማ ናብ ምግላብ ፈረስ ይዕድሞም። ጀማል ብዛዕባ ኣፍራስ ኣፍልጦ ስለ ዘይብሉ ብናይ ፈረስ ምግላብ ሜልኡ ንኩሉ ሰብ የዘናግዕ። እቲ ንጉስ ከይተረፈ ነቲ ምርኢት የስተማቕሮሞ ብድሕሪኡ ኣብታ ለይቲ እቲኣ ናብ ንጉሳዊ ድራር ይዕድሞ። እቲ ድግስ ድኹም ስለ ዝነበረ ጀማል ነቶም ሙዚቀኛታት ዘመናዊ ሙዚቃ ብምምሃር ብዘመናዊ ሳዕስዒት ምሸቶም የብርሆ። ብድሕሪኡ ኩሉ ሰብ ተሳሒቡ ይጽንበሮሞ። እቲ ቤተ መንግስቲ ኣብ ማእከሉ ካብ ዘካየዶ እቲ ዝዓበየ ድግስ ይኸውን። ከምዚ ኢሉ ከሎ ልዕልቲ ረጂና ንጀማል ንጎኒ ስዒባ ብሓይሊ ኣብ ከንፈሩ ትስዕሞ። ካብ ዝመጽእ ኣትሒዛ ብጀማል ተሳሒባ እያ ጸኒሓ። እንተኾነ ግን ብፍርሒ ዝኣክል ኣብ ቅድሚ ኣቦኣ ክትቀርቦ ኣይከኣለትን። ከምዚ ኢሉ ከሎ ፐርሲቫል ኢድ ፈንጂ ይሕዞሞ። ብድፍረት ናይቲ ሓድሽ ጋሻ ኣዝዩ ይቁጣዕ። ማዕረ ማዕሪኡ ድማ ክልተ ተቃለስቲ ነቲ ንጉስ ከጥቅዑ ካልኢታት ጥራሕ ተሪፍዎም ኣሎ። ጀማል ካብ ፐርሲቫልን ወታደራቱን ክሃድም ብሓደ ተንጠልጢሉ ዝነበረ ገመድ ሰለል እንዳበለ ዘይሓሰቦ ኣብ ልዕሊ እቲ ንጉስ ይዓልብ እሞ ብዘገርም መንገዲ ካብቶም ካራ ሒዞም ዝጸንሑ ተቃለስቲ የድሕኖ። እቲ ኩነታት ምስ ሃደአ ፐርሲቫል ስርሑ ብግቡእ ስለ ዘይሰርሐ ይግናሕ። ፐርሲቫል ብቕንን ሕርቃንን ዝገብሮ ይጠፍኦ። ኣብ ቅድሚ ውሳነ ንጉስ ግን ርእሱ ከድንን ጥራሕ ዘለዎ። እቲ ንጉስ ንጀማል ሓላፊ ጸጥታ ብምግባር ብዙሕ ሓላፍነት ይህቦ። ጀማል ከዓ ማዕጾ ናይቲ ግንቢ ብናይ ርእሱ ቅርጺ ዳግማይ ክሃንጾ ይሓስብ። በዚ ከዓ ጸላእቲ ፈሪሖም ክርሕቑ እዮም ይብሎም። እቲ ውጥን ቅድሚ ምትግባሩ እቲ ንጉስ ንዝያዳ ኣገዳሲ ዕማም ይጽውዖ። ሓደ ሓረስታይ ካብ ንጉሳዊ ጀርዲን ተርኒፕ ዝበሃል ሓምሊ ክሰርቕ ተረኺቡ ስለ ዘሎ ዋላ እኳ ብጥሜት ንዝሰቐዩ ስድርኡ ክዕንግል እንተወዓሎ ብገበኑ ክቕተል ይእዘዝ። ብተወሳኺ ጀማል ሓላፊ ጸጥታ ስለ ዝኾነ ንሱ እዩ ነቲ ቅትለት ከካውን ዘለዎ። ጀማል ኣብ መጀመርያ ሓምሊ ሰሪቑ ተባሂሉስ ክቐተል ኢሉ ብስሓቅ ይፈሓስ። ዳሕራይ ግን ኩሎም ዓጀብቲ ንጉስን ንጉስ ንባዕሉን ተጸዊጎም ይርእዎ ከም ዘለዉ ምስ ተረድአ ናይ ልቦም ምዃኖም ተረዲኡ ሃንደበት ስሓቁ የቋርጽ። ነቲ ሓረስታይ ዝንቀሳቐስ ዘሎ ሙት ሰብ ኢኻ ንስኻ ሙት ሰብ እንዳበለ ነቲ ድኻ ሓረስታይ ከምዛ ዝቆትሎ ሒዝዎ ረሓቆ። ብኣንጎሎ ጠዊዩ ከዓ ሳንጣ ሙሉእ ገንዘብ ሂቡ ይሰዶ። ጀማል ነታ ምሸት ንመዘናግዒኡ ምስ ዝበለጸት ቀዳሚት እቲ ንግስነት ክሓድር ይሕተት። ንሱ ከዓ ንቪክቶሪያ ይመርጽ እሞ ንስኣ ከም ዝድቅስ ኣመኽንዩ በይና ኣብ ክፍሉ የእትዋ። ቪክቶሪያ ሕጂ እውን ኣገልጋሊ ናይቲ ተቓላሲ ጉጅለ ክኸውንን ንንጉስ ክቆትሉ ክሕግዞምን ትደልላ። ይኹን እምበር ድሕሪ እቲ ንጉስ ብምስራቅ ኣሕምልቲ ጥራይ ንሰባት ከም ዘቐትል ምርኣዩ ጀማል ብፍርሒ ዝኣክል ደጊሙ ኣብ ምቅላስ ተገዳስነት ዝበሃል የብሉን። ቪክቶሪያ ተስፋ ተቆርጽ። ንሱ ግን በቃ እቲ ንሳ ትጽውዖ ዘላ ስራሕ ናቱ ከም ዘይኮነ ይምጉት። ቪክቶሪያ ከዓ ሓደ ፍራሕ ቦጅባጅ ኢኻ ኢላቶ ትኸይድ። ኣብ መንጎ እቲ ለይቲ ደቂሱ ከሎ ሓንቲ ጓል ናብ ክፍሊ ጀማል ብጸልማት ኣትያ ምስኡ ትድቅስ። ንሱ ከዓ ቪክቶሪያ መሲልዎ ወላ ሓንቲ ኣይተቃወማን። ንጽባሒቱ ንጎ ድማ እቲ ሓቀኛ ልኡኽ ካብ ሮማንዲ ፈረንሳይ ይመጽእ። እቲ ንጉስ ድማ ጀማል ክሕስዎም ከም ዝጸንሐ ይፈልጥ። ንሱ እቶም ሓለውትን ብሓደ ናብ ክፍሊ ጀማል ኣትዮም ጥራሕ ነብሱ ምስ ልዕልቲ ረጂና ጎኒ ንጎኒ ይረኽብዎ። ፐርሲቫል ናይ ልዕልቲ ድንግልና ጀማል ብሓይሊ ከም ዘፍረሰ ይኾሶ። ጀማል ድማ ከይተዳህለ ድሮ ሓደ ሰብ ቅድሚኡ ድንግልና ልዕልቲ በፂሕዎ ከም ዝነበረ ይነግሮ። እንተኾነ ግን ዝሰምዖ ሰብ የለን። እቲ መልእኽተኛ ከዓ ነቲ መርዓ ደው የብሎ። ምክንያቱ ረጂና ድሕሪ ሕጂ ንልኡል ሮማንዲ ክትከውን ብቕዕቲ ኣይኮነትን። ኣብ ከምዚ ህመት ጀማል ናብቲ እስሪ ቤት ይድርበ። ምስቶም ንንጉስ ኣብ ድግስ ክቆትልዎ ዝፈተኑ ክልተ ተቃለስቲ ንክቕተል ከዓ ይኽሰስ። ጀማል ምስቶም ድሮ ሞቶም ዝተቐበሉ ተቃለስቲ ኣብቲ እስሪ ቤት ይዕረቕ። ንሳቶም ዛንታ ናይ ሓደ ኣብቲ ዓዲ ብዕላላት ህቡብ ዝኾነ ጸሊም ፈረሰኛ ዝበሃል ሰውራዊ ተዋጋኣይ ይነግርዎ። እቲ ፈረሰኛ ብኩሉ ኣብ ዓለም ዘሎ ገንዘብ ጉቦ ክጥበር ከም ዘይክእልን ንፍትሒ ብትሪ ከም ዝቃለስን ይእመን።
ኣብ ሓደ ካብቲ ውግኣቱ ሙሉእ ብምሉእ ብድራጎን ተዋሒጡ ነይሩ። ይኹን እምበር ብሓገዝ ወርቃዊት ሴፉ ከብዱ ቀዲዱ ነቲ ኣራዊት ቀቲልዎ። ድሕሪ እቲ ፍጻሜ ከም ድራጎን ንሱ ንባዕሉ ሓዊ ክተፍእ ይኽእል ነይሩ። ንጽባሕቱ ድማ እቶም ሰለስተ ንኽቕተሉ ኣብ ቅድሚ ህዝቢ ይቐርቡ። ጀማል ኣብ ናይ ስምባደ ህሞት ህይወቱ ከድሕን ክጣበብ ኣለዎ። ንኩሉ ሰብ ብሓዊ ከቃጽሎ ሓይሊ ከም ዘለዎ ካብ መጻኢ ዝመጸ ጠንቋል ምዃኑ ነቶም ህዝቢ ይነግሮም። ኣብ ጅቡኡ ዝጸንሓቶ ላይተር ብምጥቃም ሓቅነቱ ከረጋግጸሎም ይፍትን፣ ግን ኣይሰርሓሉን። ርእሱ ክቑረጽ ካሊእታት ምስ ተረፎ እቲ በዓል ፋስ ቱፋሕ ይበልዕ ስለ ዝነበረ ተሰርኒቑ ክሕነቕ ይጅምር። እዚ ድማ ነቲ ህዝቢ ኣብ ልዕሊኡ ናይ ሞት ስራይ ከም ዝፈነወሉ ከም ዝኣምኑ ይገብሮም። ጀማል ነቲ ጉጉይ ኣተሓሳስባ ብምዝማዝ ኣብ ልዕሊ እቲ ህዝቢ ከምኡ ከም ዝገብር ከምስል ዋላ እውን ክሕውዮ ይኽእል ኢሉ ብናይ ዘመናዊ ጥበብ ሕቑ ብምህራም ነታ ዘሰርነቐቶ ትፋሕ ኣውፅኣሉ። እቶም ህዝቢ ከዓ ብኡ ንብኡ ኣመንዎ። ጀማል ነታ ኩነታት ክቐጽላዩ ወሲኑ ነቶም ሰባት ሓይሉ ከረጋግጽ ኢሉ ብሓዊ ከቃጽለኩም እየ ኢሉ ብኢዱ ምልክት ምስ ገበረ ሃንደበት ሓዊ ናብቲ ንጉስ ኮፍ ኢሉሉ ዝነበረ ይዓልብ። ኣብ ክውንነት ግን እቶም ተቓለስቲ ካብ ደገ ግቢ ሃልሃልታ ዘለዎ ማንቲክራማ ብምትኳስ ኣባላቶም ንምድሓን ይፍትኑ ነይሮም። ኣብ መወዳእታ ጀማልን እቶም ካልኦት ክልተን ብናይ ቪክቶርያ ሓገዝ ይሃድሙ። ጀማል እውን ምስቲ መጀመርያ ዝረኸቦ ኖልቲ ዝበሃል ሰኽራም ሰብኣይ ካልኣይ ግዜ ኣብ ፈረስ ይረኽቦ እሞ ንሱ ቅድሚ ሕጂ ፈረሰኛ ናይታ ንግስቲ ነበር ከም ዝነበረ ይፈልጥ። ንሱ ቅድሚ እዚ ዘሎ ሓድሽ ንጉስ ናይ ቅድም ንግስቲ ካብ ስልጣና ምውራዱን ንዕኡ እውን ምስጓጉን ሓደ ካብቶም ዓበይቲ ተወጋእቲ ናይታ ንግስቲ እዩ ነይሩ። ኣብ መወዳእታ ከዓ ናብ ሰታይ ተቐይሩ። ጀማል ምስቶም ተቓለስቲ ጉጅለ ገለ ግዜ ድሕሪ ምሕላፉ ጽንኩርነት ናይቲ ኩነታት ተገንዚቡ ኣብ መወዳእታ ነቲ ዓማፅ ንጉስ ካብ ስልጣኑ ከውርዱ ክሕግዞም ይውስን። ኣብ ጫካ እናተጓዓዘ ከሎ ሰለስተ ሰብኡት ንኖልቲ ብዘይ ምኽንያት ከሸግርዎ ይረኽቦም። ጀማል ኖልቲ ይሕግዞ እንተኾነ ግን ንሱ ንባዕሉ በቶም ሰባት ይተሓዝ። ኖልቲ ነዝርእዩ ናይ ቀደም ሓይሉ ተዘኪርዎ ካብቲ ወዲቕዎ ዝነበረ ተሲኡ ምስቶም ሰባት ይቃለስ፣ ንጀማል እውን የገላግሎ። በዚ ምኽንያት ኖልቲ ምስታይ ኣቋሪጹ ነቶም ተቓለስቲ ኣብ ዕላምኦም ክሕግዞም ተተባብዐ። ድሕሪኡ ክልቲኦም ናብቲ ሰፈሮም ተመሊሶም። እቲ ቦትኦም ግን ኣብ ዕግርግር ይጸንሖም። ፐርሲቫል ሰራዊቱ ኣኽቲቱ ንቪክቶርያ ጨውይዋ፣ ነቲ ቦትኦም ከዓ ኣዕነወሎም። ኩሉ ሰብ ተስፋ ቆሪጹ ይረአ። እታ ንግስቲ ነበር ከዓ ኣብቲ ማእከል ውፁእ ህዝቢ ተሓቢኣ እያ ትነብር ነይራ። ሽዑ ግን ነብሳ ኣርኣየቶም። ኩሎም እቶም ህዝቢ ከዓ ሰገዱላ። እዛ ካብ ስልጣና ዝወረደት ንግስቲ እዚ ኩሉ ግዜ ምስኦም ከም ዝነበረት ከም እትሕግዞምን ትገልጸሎም። ኣብ ዝቕጽል ሒደት መዓልታት እታ ጉጅለ ቃልሲ ንዝሓሸ መጥቃዕቲ ክትውጥን ትዳሎ። ጀማል ካብ ናይ መጻኢ ግዜ ዘምጽኦ ኣፍልጦ ዘለዎ ስለ ዝኾነ ኣብ ኣሜሪካዊ ኩዕሶ ኢድ ዝጥቀመሉ ሜላታትን ናይ ረስሊን ቅልስን ይምህሮም። እዚ ነቶም ዕጥቂ ዘይብሎም ተቓለስቲ ግዜ ምስ ኣኸለ ንኽዋግኡ ልምምድ ይኾኖም። ንሱ ባዕሉ እውን ገለ መሰረታዊ ናይ ሴፍ ቅልስ ካብ ኖልቲ ይመሃር። ብድሕሪ እዚ መዓልቲ ውግእ ይኣክል። እቶም ተቓለስቲ ጉጅለ ህይወቶም ወፍዮም ክቃለሱ ይዳለዉ። ኖልቲ ናብ ግንቢ ንጉስ ይመርሖም። ኣብ ውሽጢ ሒደት ደቃይቕ ጥራሕ ግን ብትእዛዝ ፐርሲቫል ሙሉእ ብምሉእ ብሓለውቲ ተኸቢቦም ካብ ቁፅሪ ወፃኢ ኮይኖም ይድፍኡ። ሽዑ ንኩሎም ብዘገርም እቲ ዓውደ ውግእ በቲ ጸሊም ፈረሰኛ ተባሂሉ ዝዕለለሉ ይውረር። ንሱ ነቶም ሰራዊት ፐርሲቫል ካብኡ ክሃድሙ እናተማሓፀነ ዓብ መእተዊ ይገብር። እዚ ጥራይ ዘይኮነ ካብ ኣፉ እውን ሓዊ ይተፍእ። እቶም ተቓለስቲ ከዓ ኣብ መወዳእታ ክዕወቱ ዝቐረቡ ኮይኑ ተሰሚዕዎም ሓቦ ይገብሩ። ወታደራት ፐርሲቫል ከዓ ኣዝዮም ፈሪሖም ኣለዉ። እዚ ኩሉ ግን ክሳብ እዚ ጸሊም ፈረሰኛ ምስ ጣውላ ተጋጭዩ ካብ ፈረስ ዝወደቕ እዩ። ምስ ወደቐ ካልእ ፈረሰኛ ዘይኮነ ጀማል ባዕሉ ኮይኑ ይጸኒሑ። ፐርሲቫል ናይ ጀማል ህይወት ክሕልፍ ይቐርበሎ። ኖልቲ ብቕልጡፍ ሪኡ ንኸድሕኖ ይዋጋእ። ስዒቡ ኣብ መንጎ ክልቲኦም ወገናት ብርቱዕ ውግእ ይስዕብ። እቶም ተቓለስቲ ነቲ ጀማል ዝምሃሮም ሜላታት ተጠቒሞም ኣብ ማእከል እቲ ውግእ ንብዙሓት ወታደራት ከደናግሩን ክስዕሩን ክኢሎም። እቲ ንጉስ ኣብ ሓደጋ ወራር ከም ዝኣተወ ተረዲኡ ናብ ፐርሲቫል ይጎይ እሞ ናብ ውሕስ ቦታ ከብፅሖ ይልምኖ። ፐርሲቫል ከም ድኹምን ዘይብቑዕ መርሕን ርእዩ ይንዕቆ። ካብዚ ንጉስ ብተርኡ ትእዛዝ ክህቦ ምስ ፈተነ ፐርሲቫል ስቕበል እስከ ኢሉ ካብቲ መንደቕ ግንቢ ናብቲ ዕቋር ማይ ደፊኡ የጽድፎ። ጸብለልትነት ናይቲ ውግእ
ውግእ ናብቶም ተቃለስቲ ገጹ ዝዛዙ ዘሎ ይመስል ክሳብ ፐርሲቫል ናብ ኖልቲ ማንቲክራማ ዝትኩስን ብከቢድ ዝጎድኦን እቲ ኩነታት ብከምኡ ይቕጽል። ድሕሪኡ ፐርሲቫል ንቪክቶሪያ ጅሆ ይሕዛ ጀማል ከዓ ንኸድሕና ይጎይ በቲ ብኖልቲ ዝተምሃሮ ሜላታት ንፐርሲቫል ንምቅላስ ይጥቀመሉ እሞ የውድቆ ፐርሲቫል ተገሪሙ ንኸደናግሮ ኣብ መሬት ክጸንሕ ዝከኣሎ ይጽዕር ኣብ መወዳእታ ግን ጀማል ተዓዊቱ ንቪክቶሪያ ከድሕና ክኢሉ ከልዕላ ከሎ ከዓ ፐርሲቫል እንደገና ተንሲኡ ሓንሳእን ሓዋሩን ንጀማል ክቆትሎ ይዳሎ ይኹን እምበር ካብ ታሕቲ ብናይ ኖልቲ ማንቲክራማ ይቕተል ኖልቲ ገና ኣብ ተዓውደ ውግእ ህይወት እዩ ዘሎ ኣብ መወዳእታ እቶም ተቃለስቲ ተዓወቲ ይኾኑ ጀማል ከዓ ኣብ ልዕሊ እቶም ህዝቢ ጅግና ይቁጸር ድሕሪ ቁሩብ ሰሙናት ናብ ገዛ ዝምለሰሉ ግዜ ይመጽእ ንቪክቶሪያ ስስናዩ ተመኒዩ ብሓንቲ ናይ መወዳእታ ስዕመት ይፋነዋ ቅድሚ ምብጋሱ እታ ንግስቲ ሽመት ጸሊም ፈረሰኛ ናይቲ ንግስነት ትዕድሎ ኣብ ከምዝህሞት ምዕዳል ሽልማት እንከሎ ጀማል ሃንደበት ናብ 2000 ዓመተ ምህረት ተመሊሱ ይትስእ ብሓኪምን ናይ ሜዲቫል ወርልድ መናፈሻ መሰርሕቱን ተኸቢቡ ይጸንሕ ኣብቲ ቀላይ ከም ዝተሓለን ከም ዝደሓነን ንንውሕ ዝበለ ግዜ ከዓ ሃለዋቱ ኣጥፊኡ ከም ዝጸንሐ ኣፍለጥዎ ነቲ ኩሉ ዘጋጠሞ ክገልጸሉ ዝኽእል ርትዓዊ ኣገባብ ሕልሚ ምባል እኳ እንተነበረ ጀማል ግን ሕልሚ ከም ዘይኮነ ተኣማመነ ጀማል ቅድሚ ናብ ሕሉፍ ምምላሱ ስርሑ ገዲፉ ናብቲ ዝያዳ ገንዘብ ክሰርሕ ዝኽእል መናፈሻ ካስል ወርልድ ክሰጋገር እዩ ዝደሊ ነይሩ ሕጂ ግን ኣተሓሳስብኡ ቀይሩሎ ምክንያቱ ዳርጋ ኩሉ ብዛዕባ ናይ ማእከላይ ዘመን ዓለም ፈሊጡሎ ሓሳባቱ ንዋና የቕርብ እሞ ነቲ መናፈሻ ዝያዳ ቁም ነገር ከም ዘለዎ ይገብሮ ድሕሪ 6 ሰሙን ኣብ ጎኖም ንኽትከፈት ዳሎ ዝነበረት መናፈሻ ካስል ወርልድ ከዓ ዝዕብልላ ዓብይ ዓወት ይኸውን ጀማል ኣብቲ መናፈሻ እናተዛወረ ከሎ ልክዕ ንቪክቶሪያ ትመስል ኒኮል ዝተባሃለት ጓል ረኸበ ኒኮል ሓደስካንን ንፋልጥ ከይንኸውን ኢላ ርእቶ ትህቦ እሞ ክልቲኦም ዕላል ይጅምሩ ክልቲኦም ኣብ ሓፂር ግዜ ጽቡቕ ተቀራረቡ ኒኮል ግን ምስኣ ዝመፀ ወዲ ሓዋ ካብ ርሑቕ ንኽኸዱ ስለ ዝፀውዓ ክትከይድ ኣለዋ ሃንደበት ጀማል ቁፅሪ ሞባይላ ክሓታ ከም ዘለዎ ስለ ዝዘከረ ተድሕሪኣ ይጎይ ከርክባ እናፈተነ ግን ኣብ መንገዱ ጅረሎ ናይ ቆልዓ ስለ ዝኣተዎ መሊሱ ናብቲ ቀላይ ይወድቕ ኣብዚ ግዜ እዚ ምስ ተስእ ኣብቲ ሰባት ብኣናብስ እናተበልዑ ዝዕዘብሉ ዓብ ናይ ጥንታዊ ሮማ ስታዲየም ይበራበር እቶም ኣናብስ ከዓ ደድሕሪኡ ይጎዩ እቲ ዝሕዝን እዛ ፊልም ብከምዚ ምውዳኣ ብብዙሓት ተነቒፋያ መቐጸልታውን ተስሪሓትላ ኣይትፈልጥን እያ ስለዚ ጀማል ሞይቱ ክኸውን ይኽእል እዩ ከምዚታት ዝኣመሰሉ ቪድዮታት ክትከታተሉ ምስ ትደልዩ ሳብስክራይብ ግበሩ እዛ ቻነል ክትሕገዝ ላይክ እውን ኣይንረስዕ ስለምክትታልኩም ነመስግን